ምድምሳስ ናዶ እስ ኣመሪሕነት ህዝባዊ ግንባር ካብ ነዊሕ ኣትሒዙ ክሰላሰል ዝፀንሐ ውጡን እዩ። በዚ መሰረት ነዚ ዓብ ስርሒት እዚ ንምፍፃም ግዜ ዝወሰደ ደቂቕን ፅፉፍን መፅናዕቲ እዩ ተኻይዱ። ጸላኢ ንምድሃል ከዓ ኣብ ከባቢ ከበሳታት ይኹን ኣብ ግንባራት ጥዕ ወተሃደራዊ መናውራቱን ይግበር ነይሩ እዩ። እቲ ስርሒት ሰዓቱ ምስ ኣኸለ ነዚ ሰፊሕ ውጥን ደምሳሲ መጥቃዕቲ ክፍፀም ዝተመደቡ ኣሓዱታት ህዝባዊ ግንባር ማለት ኣጋር ክፍለ ሰራዊት 85-61-16-7-52 መካናይዝድ ክፍለ ሰራዊት 74 ከምኡውን ዝተፈላለዩ ወሃብቲ ደገፍ ኣሃዱታት ስለያ ሃንደሳ ሎጂስቲክን ሕክምናን ወዘተ ነናብ ዝተዋህቦም ተልእኾ ሽተታቶም ኣምሩ። ኣብዚ ስርሒት እዚ ዝተሳተፈ ዓቕሚ ሰራዊት ህዝባዊ ግንባር ብድምሩ ኣስታት 10400 ምንባሩ ናይ ሽዑ ፀብጻባት የመልክቱ። ንኣስታት 10 ዓመት ኣብ ዝተኻየደ ከቢድ ናይ ምርብራብ ውግእ ብዙሕ ሰራዊት ኢትዮጵያ ኣብ ኤርትራ እናንቆልቆሎ ይመፅ እዩ። በዚ መሰረት ቅድሚ ምድምሳስ ናዶ እስ ስርዓት ደርግ ኣብ ኤርትራ ኣሰሊፍዎ ዝነበረ ብዙሕ ሰራዊት ኣስታት 94,000 ኣቢሉ እዩ ነይሩ። ኣብ ከበሳታት ዝነበረ መክት እዝ ኣስታት 30,000 ኣብ ግንባር ሓልሓል ዓሪዱ ዝነበረ መንጥዝ እዝ ልዕሊ 21,000 ኣብ ባርካ ዝነበረ በርግድ እዝ ድማ ልዕሊ 14,500 ክፍልታት ሁለተኛ ኣብዮታዊ ሰራዊት ተባሂሉ ዝፅዋዕ ልዕሊ 7,000 ብዙሕ ሰራዊት እውን ነይሮሞ። ናዶ እዚ ከዓ ከም ኣቐዲሙ ኣብ ግንባር ናቕፋ ዝወረዶ መጥቃዕቲ ልዕሊ 4,700 ዝኣኽሉ ብሞትን መውጋእትን ካልእ ፀገማትን ጎዲሎሞ ስለ ዝነበሩ ብዝሒ ሰራዊቱ ናብ 16,500 ኣቢሉ ቆልቅሉ እዩ ነይሩ። ነቶም ውግእ ኣብ ዝተኸፍተሉ ሰዓታት ብሄሊኮፕተር ኣብ ኣፍ ዓበድ ወሪዶም ዝተደረብዎ ናይ 15 ክፍለ ጦር 2 ሻለቃ ወሲሕካ እምበኣር ሰብዓዊ ዓቕሚ ናደው እዝ ኣብ እዋን እቲ ስርሒት ኣስታት 18,000 ዝኣኽሉ ነበሩ። ኣብቲ ግንባር ተሰሊፎም ዝነበሩ ኣሃዱታት ኣጋር ተዋጋእቲ ክፍለ ጦር 21-19-14 መካናይዝ ብርገድ 29 እቲ ዘርኣይ ደረስ ዝፍለጥ ማለት እዩ ናይ 157 ሻለቃ መድፍዕን ካልኦት ወሃብቲ ደገፍትን ንኡሳን ተደረብቲ ኣሃዱታትን እዮም። ናደው እዝ ዓጢቕዎ ዝነበረ ኣፅዋር ድማ 54 ታንክታት 16 መዳፍዕ ናይ 130 ሚሜ 36 መዳፍዕ ናይ 122 ሚሜ 12 ቢኤም 21 ወንጫፊ ሮኬት 55 ከበድቲ ረሻሻት ከምኡውን ብብዝሒ ሞርታራትን ማእከላዊ ረሻሻትን ልዕሊ 18,000 ፎኮስቲ ብረታትን የጠቓልል። ናደው እስ ዝቆፃፀሮ ዝነበረ ቦታታት ኣብ ቅድሚ ግንባር ኣስታት 165 ኪሎ ሜትር ንውሓት ዝነበሮ ሰንሰለታዊ ዕርድታት ብድሕሪ ዚ ዕርድታት እዚ ድማ ልዕሊ 70 ኪሎ ሜትር ዕምቀት ዝነበሮቶም ቦታ ኮይኑ ኣስታት 12,040 ኪሎ ሜትር ስፍሓት ዝነበሩ ቦታ እዩ። ኣብ ዝተጠቕሰ ንውሓትን ዕምቀትን ዝተሰለፈ ሰራዊት ጸላኢ ብምሉኡ ኣኽቢብካ ንምጭፍላቕ ዝተሓንፀፀ ወተሃደራዊ ውጥን ከዓ 6 መኣዝን ነበሮ። ብመሰረት ሰራዊት ህዝባዊ ግንባር ኣብ 6 ምድባት ተኸፋፊሉ እዩ ንመጥቃዕቲ ተበጊዙ። ሰራዊት ህዝባዊ ግንባር ኣብ ወጋሕታ ናይ 17 መጋቢት 1988 ብሓሙሽተ መኣዝናት መቅጣዕቲ ከፈተ። ዋላካ ሰራዊት ጸላኢ ተሪሩ ክዋጋእ እንተፈተነ ኣብቲ ብምሉእ መዓልቲ ዝቐጸለ ውግእ ኣብ ቅድመ ግንባር
ቀዳማይን ካልኣይን መከላኸሊ መስመሩ ለቂቁ ክድፋእ እንከሎ እተን ኣብ ቅድሚ ግንባር ወፃኢ ብዝተፈላለየ ኣንፈት ከጥቃዓ ዝተመደባ ናይ ወገን ኣሃዱታት እንተላ እቲ ኣብ ውሽጢ መስመር ፀላኢ ኣብ መስመር ከረን ኣፍ ዓበት ክኣቱ ዝተመደበ ሓይሊ ዝተዋህቦ ሽቶታቱ ኣብ ልክዕ ግዜ እዮም ተቋፂሮም። ኣብ ውሽጢ መስመር ፀላኢ ዘጥቅዐ ክፍለ ሰራዊት 52 እቲ ዕለት እቲ ኣብ ክሳድ መስሓሊት ዓሪዱ ካብ ከረን ናብ ኣፍ ዓበት ክረድእ ዝነቐለ ሓይሊ ፀላኢ ክከላኸል እዩ ኢሉ ኣብ ከልኣይ መዓልቲ ናይቲ ውግእ ማለት 18 መጋቢት ብሓሙሽቱ መኣዝናት መጥቃዕቲ ዘበገሰ ናይ ወገን ሓይሊ ከቢድ ፅምእን ጥሜትን ድኻምን ተፃዊሩ ዝጎደሎ ኣፅዋራት ተተኮስትን ካብ ፀላኢ እናመንዘአ ብልዑል ቅልጣፌ ንቅድሚት ንምግስጋስ ሰፊሕ ቦታታት ተቆፃፀረ። ፀላኢ በዚ ትንፋስ ዘይህብ መጥቃዕቲ ውዳቢኡ ተዘሪጉ እዝን ቁፅፅሩን ኣጥፊኡ ዝዓበየ ክፋሉ ብዘይተወደበ መንገዲ ንድሕሪት ክሃድም ተቐሲሙ ኣብ ምድምሳስ ናዶው እዝ ዝበርትዐ ግጥም ዝተኸየደሉ ከባቢታት ሞጋዕ ቀጣሪትን ቃምጨዋን እዩ። ኣዘዝቲ ሰራዊት ፀላኢ ነቲ ካብ በረኽቲ እስትራቴጂካውን ጎቦታትን ተደፊኡ ፋሕ ጭምብራሕ ኢሉ ናብዚ ዝተጠቕሰ ሩባታት ስንጭሮታትን ዝወረደ ኣጋር ሰራዊቶም ዳግም ተወዲቡ ነቲ ናይ ከበቲ ኣፅዋር ዝኾነ ደጀን ቦታ ክከላኸሉ ከምዘይክእሉ ብምግምጋም ኣብቲ ከባቢቲ ዝነበረ ኣፅዋር ከይማርኽ ቀልጢፉ እዩ ከዝርልቕ ወሲኑ። በዚ ድማ ካብ 70-80 ዝኾና ታንክታትን ተሽከርከርትን ብቐትሩ ናብ ኣፍ ዓበት ተበገሳ። እንተኾነ ኣብ ከባቢ ሰዓት 3 ፈረቓን እዘን ታንክታትን ተሽከርከርቲ እዚኣተንን ብዓቐብ ኣድሽሩን ተተቲዕን እናመፃ ኣብ ዒላማ ናይቶም ብሩባ ሕዳይ ዝወረዱ ታንከኛታት ህዝባዊ ሰራዊት ኣተዋ። ሓንቲ ካብተን ናይ ብርጌድ 34 ናይ ወገን ታንክታት ካብ ርሑቕ ብዝተተኮሰ ቦምባ ድማ ኣብ ክሳድ ዓሽሩን በፂሓ ዝነበረት ቢኤም 21 ወንጫፊ ሮኬት ዝፀዓነት መኪና ተቓፀለት። ብኻልኢት ቦምባ ድማ ሓንቲ ኣብ ማእከል ዓቐብ ዝነበረት ታንክ ተደግመት። በዚ ድማ መብዛሕትአን ንብረት ናይዚ ዘርኣይ ደረስ ተባሂሉ ዝፅዋዕ ዝነበረ ፀላኢ ኣመና ዝምካሓሉ መካናይዝ ብርገድ 29 ዝኾና ተሽከርከርትን ታንክታትን መሕለፊ ሲእነን ንሓደጋ ተቓልዓ። መዋፅኦ ምስ ተሳእነን ነቲ ኩናት ዘወሃህድ ዝነበረ ኣዛዚ ሁለተኛ ኣቤታዊ ሰራዊት ሜጀር ጀነራል ውበቱ ፀጋየ እቲ ኩሉ ዝተዓግተ ንብረትን ኣፅዋራትን ኣብ ትሕቲ ቁፅፅር ህዝባዊ ግንባር ንኸይውዕል ነፈርቲ ከቃፅሉ እዩ ትእዛዝ ሂቡ። ኣብቲ ፅንኩር ህሞት ናይ ወግኑ ንብረትን ኣፅዋርን ከቃፅል ትእዛዝ ካብ ዝተዋህቦም መራሕቲ ነፈርቲ ውግእ ሓደ ኣየ መንግስቲ ሲወድቅ ማለት ኣብየት መንግስቲ ክወድቕ እንከሎ ክብል እዩ ብሬድዮ ተሰሚዑ። ብርግፅ ድማ ውፅኢት ናይዚ መጠነ ሰፊሕ ደምሳስ መጥቃዕቲን ውድቀት ሰራዊት ፀላኢን ኣብ ክሳድ ዓድሽሩን እዩ ዝያዳ ጎሊሑ ዝተረአየ። ኣብ ውዕሉ 18 መጋቢት 2 ዓቕሚ ናይ ፀላኢ ተዳሂኹ ብቅድመ ግንባር ዘጥቅዐ ናይ ወገን ሰራዊት ኣስታት 4 ኪሎ ሜትር ንቅድሚ ደፊኡ ንፀላኢ ካብ ኩሉ እስትራቴጂካዊ እምባታት ፀሪቡ ከውርዶ እንከሎ ብየማናይን ፀጋማይን ክንፊ ዘጥቅዕ ናይ ወገን ሓይሊ ድማ ናብ ኣፍ ዓበት ዘገማግም ቦታታት ተቆፃፂሩ ሓደረ። ብድሕርቲ መስመር ከረን ኣፍ ዓበት ልክዕዎ ዝወዓለ ሰራዊት ክፍለ ሰራዊት 52 ከዓ ካብ ከረን ክረድእ ንዝመፅእ ገዚፍ ሓይሊ ፀላኢ ብተሪ ምኸተ ዓጊቱ ክረባረቦ ዋዓለ። በዚ ድማ እቲ ብዝተፈላለየ መኣዝናት ተኸብኪቡ ኣብ ኣፍ ዓበትን ከባቢኣን ዝተኸበ ሰራዊት ናዶ እስ ኣብ ፀቢብ ናይ ከባቢ ዓበይቲ ነገራት ብኤም ረኺብና 130 ረኺብና ዘሎ እዚ ሓደ እዩ። እዚ እቲ ሃርድ ዝበሃል ወይ ከዓ ዝጭበጥ ዝፍቀድ እዩ። እቲ ድዓበየ መክሰብ ግን ኣብቲ ዘይጭበጥ እዩ። እዚ ከዓ እንታይ ኣብ ርእሰ መትእማን ኣብ በቕዓት ናይቲ ሰራዊት ዝመፅእ ዓብዪ ዝላይ ብዓይነቱ ኣዝዩ ተቐይሩ እቲ ሰራዊት ናትና እዚ ከዓ ፅቡቕናቱ ሕማቕናቱ
ክትፈልጦ ይትኽእልና ኣብ ውሽጢ ስራሕ ጥራሕ ይድግሃል ወይ ከዓ ዝግለጽ ምድምሳስና ዶ እውን ብናይ ግዳም ገምገምቲ ዳግማ ይሰርሕ ደን በንፉ ክበሃል ተሰሚዑ Well, the claim is utterly worthless. Utterly worthless. It has no historical significance at all. It is a legend, which they like to believe. They like to say that they are the inheritors of the Empire of Aksum. The Empire of Aksum ended in the 8th or 9th century AD. All right, even if we accept, which I do not, that they are the inheritors of the Empire of Aksum, let us remember, this is a long time ago, and the French in 1066. Absarsay ma'alti asirti cha'atte, nagabich cha'atte in samana shumuntin, wagahta, sa'at hamushten fara'an bistafalali ma'azinat. Na'af abit kibir waza hadiri hayli hizbaw sarawit na'y mitcharasha matka'atu fannuwe. Minaykilta ma'alti burtu matka'ati tadakhimu, kabid moralawi wadkat thagatumu sarawit salai, nahatir gizieta awmuh gabru kwanta fattane, متقعت ازباو سراويت زصور سلازي نبره نبروتو انا قاتلين كاردم جمره بشنخ مبراقن دوباوي مبراقن ناي تاختمات تصدعو زحدرنا يوغن حيل خا ساعات شعات قدم قطري افعابت اتوه اتم سمينن سميناوي معرابن خقس قس الزرفده ناي وغن حيلون كسع ساعات عسرت قدم قطري افز نبره جزي اما مفلس زعبا وطيتنا ينادو ينزارو دلنا نزيو وطيتنا ينادو هلو ክልተ ነገራት ኢኻ ትዛረብ ማለት እዩ ኣብ ሓደ ውፅኢት እቲ ሓደ እቲ ሰብኣዊ ብቕዓት እዩ እቲ ሓደ ከዓ ከምዚ ክትብሎ ፀናሕካ ብዝሒ ናይ ኣፅዋር እዩ እቲ ቀዳማይ ናዶው እንድሕሪኢኻ ፅቡቕ ካናለታት እዩ እቲ ካናለታት እውን ተሃዲም እዩ ሰለስተ መስርዕ ናይ ፈንጂ ኣለዎ ቀዳማይ ካልኣይ ሳልሳይ ቦታ መሪፅካ ኢኻ ትቕምጦ ፅቡቕ ቦታ መሪፅካ ፅጥፊ ዘሎ ገምገም ዘሎ ሰብ ተመፂካስ በቲ ናትካ ኣፅዋርን ሰብን ፈንጅን ከቢድ ብረትን ከምዘይ ወፅእ ክትገብሮ ኢልካ ኢኻ ትገብሮ ተጠንቂቕካ ድህነ ፅዕርትታት እዩ እዚ ጉድጓድ እዩ ፈንጂ ኣለዎ ተሃዲም እዩ ናዶ ክተጥቃዕ ንሕር ኮንካ ነቲ ውግእ ካብቲ ጉድጓድ ኩዒትካ ክትወፅ ክትክእል ኣለካ እዚ እቲ ቀንዲ ትርጉምናት ነቲ ውግእ እሲ ካብቲ ጉድጓድ ኩዒትካ ክትወፅ ክትክእል ኣለካ ኩዒትካ ክትውፅኦ ውግእ ካብ ጉድጓድ ኩዒትካ ክትውፅኦ ሓያል ዝኾነ ዲስፕሊን ኣድልየካ ሓያል ዝኾነ ብቕዓት ኣድልየካ ሓያል ዝኾነ መዋሃድን ዝምድናን ሓተካ ልዕሊ ኩሉ ከዓ ልዑል ተወፋይነትን ሞራልን ሓተካ ሕጂ እዚ ኩሉ እዚ ናዶም ዝተወድአ እንድሕሪኢኻ ህዝባዊ ግንባር ነዚ እዩ ገይርዎ ነዚ ጎዳጉዲ እዚ ሰጊሩ ስ ኩሉ ንክንብሎ ፀንሓና ሰጊርዎ ማለት እዩ ሰራዊት ነዚ እንድሕር ሰጊሩ እቲ ሰራዊት ትትማል ቅድሚ ናዶ ድረእኻያን እዚ ናዶ ምስ ወድአ ዝመፀ ሰራዊትን ዓብ ፍልል እዩ ዘሎ ኣብ ናቱ ርእሰ ምትእማንን ኣብ ናቱ ናይ ምግባር ብቕዓትን ዓብዩ ጥራሕ ኣይኮነን ዘሊሉስ ካልእ ዓይነት እዩ ኮይኑ ኣብ ዓቤት ምቁፅፃር ንጉሆ ኣብ ሻባይ መንደር ኣብ ዝተኻየደ ፅዑቅ ናይ ተኽሲ ምልውዋፅ ዝነበረ ሓፂርን ፅዕፅዑን ውግእ ናይ ክፍለ ሰራዊት 61 ብርጌድ 87 በጦሎኒ 3 3 ሶቪየታውያንን ኣማኸርቲ ምስ ካልኦት መኮናት ኢትዮጵያን ማረኸት ብድሕሪዚ ኣብ ኣፍዓበትን ከባቢኣን ኣብ ዝተኻየደ ውግእ ካብ ሞትን ምምራኽን ኣምሊጡ ገለ ታንክታትን መካይንን ሒዙ ንኸረን ክሃድም ዝፈተነ ሰራዊት ፀላኢ ክፍለ ሰራዊት 52 ኣዳልይዎ ኣብ ፀንሐ ድብያ ስለ ዝኣተወ ንብረቱ ራሕሪሑ ኣብ ከባቢ ግዝግዛ ቀልሓመትን ሂካኖን ፋሕ ጭንግራሕ ኢሉ ተበታተነ ይከዓለ ቁሉ ዝከዓሎ ንብጫካ ዘይብሉ ጎደሎ ኣንፀልካ
ያም ዘረካ ያም ድራው ሁሉ ጥቃ አልታይ ጸገማለው አመልካየም ቃቱም ሰለሎ አዶና ፋህዲና ቤሎ ይካአሎ ይካአሎ ይግና ይካአሎ ይካአሎ አመጋቢት ወዘካብታ መዝገብ ምጥጡ መጥቃት ንግብግ ንጭራስ ፍጻሜ ገላግ ትበዝሕት ተሰራዊት ግን ዳርጋ ንፋስ ይወሲዶ እዚ ሰራዊት ዝብል ከለካ ያታ እዩ ባህሊ እዩ ሰራዊት ልዕሊ ኩሉ ባህሊ እዩ እምበር ክዳን ኣይኮነን ኣፅዋር ኣይኮነን እዚ እንድሕር ጨፊኡ የለን ማለት እዩ እዚ ባህሊ እዚ ሰራዊት ባህሊ ሰራዊት ትገብሩ ብዘይ እዚ ባህሊ እዚ ሰራዊት ይብሉ መጀመርያ ሓደ ሰራዊት ክፈልጦ ዝግብኦ ከዓ እንታይ ባህሊ ለኒ ኢሉ ካሕቲ ዝግብኦ ወተሃደር ተኮይኑ ማለት እዩ እንታይ እዚ ንቁፅርና ኣለኒ ወተሃደር ተኮይኑ ብኢልካ ኡ ከለካ ክዳን ዳዓጠቐ ብልጭልጭ ዝብል ማዕርግ ዝገበረ ንከምዚ ኣይርድኦ ንኸውን ብዙሕ ከዓ ዕንቆት ዘይብሉ መረዳእታ ስለ ዝኾነ ዓብ ነገር ክትገብረሉ ኣይትኽእና ስለዚ ናዶ ነዚ ኩሉ እዚ ይምፅኡ ድሕሪ ናዶ በቲ በዓል ቤዝል ዳቢሰን ዝብሎ ዝነበሩ ኣጣምታ ኢትዮጵያ ተረዲእዎ ነርተ ዝኾውን ሽዑ ዝምድና ኢትዮጵያን ኤርትራን ከም ሃገራት ከም ህዝብታት ሽዑ ካልእ መልክዕ መወሰደ ነይሩ ሕጂ እውን ካልእ መልክዕ መሃለዉ ነይሩ ስርሒት ምድምሳስ እዚ ናዶ በዚ ብ19 መጋቢት 1988 ድሕሪ ቀትሪ ኣብ ከባቢ ግዝግዛ ዝተኻየደ ናይ መጨረሻ ግጥም እዩ ተዛዚሙ ከምቲ ሓደ ካብ ኣዘዝቲ ሰራዊት ህዝባዊ ግንባር ቅድሚቲ መጥቃዕቲ ዝተዛረቦ እቲ ደርክ ምኩርን ሓያልን ሰራዊት ኢሉ ዝምካሓሉ ዝነበረ ናዶ ውእዝ ሓመድ ድበብ ለበሰ ሰራዊት ህዝባዊ ግንባር ድሕሪ ናይ 10 ዓመት መሪር ምርብራብ ግንባር ናቕፋ ገዲፉ ኣብ ከባቢ መስሓሊት ግንባር ከረን ዝተሰምሐ ሓድሽ ግንባር ብምኽፋት ናብ መድረኽ እስትራቴጂካዊ መጥቃዕቲ ዘሰጋግር ፀብለልቲ ድማ ጨበጠ ድምፅዒልዛ ይጎሳዓሎ ሓይሊ መብዛእቲ ይድስቓሎ ይኽኩባሎ ሃየመን እሰይ ኣርክቦ ጅግና ባናናፅነት ወሪሕንሆሊዑፋና ባናናፅነት ወሪሕንሆሊዑፋና ባናናፅነት ወሪሕንሆሊዑፋና ባናናፅነት ወሪሕንሆሊዑፋና